ኣብ ህይወት ሕጉሳትን ዕዉታትን ኮይንና ከይንነብር ካብ ዝገብሩና ነገራት ናይ ገዛእ ርእስና ሰበብ ዓቢ ግደ እዩ ዝጻወት። ከም ዕንቅፋት ኮይኑ እዩ ዘገልግለና። ሓደ ነገር ኣብ ህይወትና ከም ዘይከውን፣ ከም ዘይሳኻዕ እንዳፈለጥና፣ እንዳተሰማማዕና፣ ሰባት እንዳነገሩና ንቃለሶ እንተኾይንና፣ ወላ ሓደ ጥቕሚ የብሉን። እቲ ንቃለሶ ምኽንያት ድማ በቶም ባዕልና ነምጽኦም ሰበባት እዮም። በዚ መንገዲ ተኸይደ ክረኽቦ እየ፣ ከምዚ እንተገይረ ክረኽባ እየ። ብርግጽ ተስፋ ክንቆርጸሎም ዘይግብኡና ነገራት ኣለዉ። ሓደ ሓደ ግዜ ግን መንገዲ ምቕያር ዘድልዮም ነገራት ኣለዉ። ንዓና ብውሽጥና ከም ዘይከውን ይስምዓና እዩ። ሰባት እውን ይነግሩና እዮም። ኣብ ከምዚታት ዓይነት ኩነታት ንነብስና ክንሓትት እዩ ዝግብኣና እምበር፣ ሰበብ እንዳፈጠርና ኣብ ዕንክሊል ምንባር የብልናን። ኣብ ፍቕራዊ ህይወት ምስ ንመጽእ ድማ፣ ንሓንቲ ጓል ክሳብ ሞት እንዳፍቀርካያ፣ ኣባኻ ፍቕሪ ከም ዘይብላ፣ ከም ዘይትፈትወካ ብዓይንኻ እንዳረኣኻ፣ ብእዝንኻ እንዳሰማዕካ፣ ሰባት ከይተረፉ ምኽሪ እንዳሃቡኻ፣ ሓደ መዓልቲ ገዲፋትኒ ክትከይድ እያ፣ ከመይ ገይረ ኣብ ጥቓይ ከጽንሓ እንዳበልካ ትቃለስ እንተኾይንካ፣ እመነኒ፣ ግዜኻን ህይወትካን ኢኻ ተባኽን ዘለኻ። ስምዒታ ድማ ንሳ ተዘይደለየት፣ ዋላ እውን ህይወትካ ክፈለላ ፈጺሙ ኣይቅየርን እዩ። ስለዚ ሎም ንሪኦ ብቐሊሉ ሓንቲ ጓል ኣባኻ ዜሮ ስምዒት ከም ዘለዋን ግዜኻን ህይወትካን ኮንቱ ዝገብር ፍቕራዊ ርክብ ኣቲኻ ከም ዘለኻ ትፈልጠሉ ቪድዮ ሒዘልኩም እየ መጽየ ዘለኹ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ሓደ ሓደ ግዜ ከም ንሰዓር እንዳፈለጥና ናብ ሓደ ግጥም ንኣቱ ኢና። ምስዓር ጥራይ ግን ኣይኮነን። ምስ ስዕረት ድመጽእ ብዙሕ ነገራት ስለ ዘሎ፣ ቀዳምነት ንገዛእ ርእስና ክንህብ እዩ ዘለና። ነቲ ዝግባእ ነገራት፣ ሓጎስ፣ ተስፋ ዝህቡ ነገራት ኢና ቀዳምነት ክንህብ ዘለና እምበር፣ ኣብ ዘይንረብሓሉ ነገር፣ እንኸስረሉ ነገር ኣቓልቦ ክንህብ የብልናን። ቀዳማይ፣ ሓንቲ ኣኽቢርካ ቴሌፎን ዝደወልካላ እንተዘይኣልዓለትካ፣ ተመሊሳ እውን እንተዘይደወለትልካ፣ ኣባኻ ወላ ሓንቲ ስምዒት ስለ ዘይብላ እዩ። ምስ ተላለኹም፣ ገዛእ ርእስኻ ጽቡቕ ጌርካ ምስ ኣፋለጥካያ፣ ብድሕሪኡ ደዊልካላ ዘይተልዕል እንተኾይና፣ ብተዘዋዋሪ ዓቢ መልእኽቲ እያ ትነግረካ ዘላ። ስምዒታ ኣባኻ ዘለዋ እያ ትነግረካ ዘላ። ቴሌፎን ደዊልካላ ኸማን ድምጽኻ ምስ ሰምዐት ክትዓጽወካ ትኽእል እያ። እዚ ብዘይ ወላ ሓደ ባእሲ ጽልኢ ከየጋጠመኩም ከሎ እዩ። ነዚ ንምርዳእ ከቢድ ነገር ኣይኮነን። ግዜኻ ኣይተጥፍእ። ቁጽሪ ቴሌፎን እንዳቐያየርካ ምድዋል፣ ደድሕሪኣ ምክትታል ኣየድልየካን እዩ። ንምንታይ ኢኻ ንሓንቲ ዘይትግደሰልካ ጓል ከምዚ ጉልበትካን ግዜኻን ተጥፍእ? ብዙሓት ብኣእምሮ ብሱላት ዘይኮና፣ ምሳኻ ዘይመጣጠና ኣዋልድ ክብረት ዘይርድአን፣ ኣብ መንጎ ክልቴና ዘሎ ርክብ ተወዲኡ እዩ ክብላ ዘይደልያ ኣለዋ። እንታይ ደኣ በዚ ዘይጠቅም ነገራት፣ ቴሌፎንካ ዘይምልዓል፣ ቴክስት ዘይምምላስ፣ ነዚ ክትርዳእ ትኽእል ኢኻ። ዘይተፍቅረካ ጓል ንምንታይ ከተእምና ትቃለስ? እዚ ብፍጹም ኣባኻ ዋላ ሓደ ስምዒት የብላን። ትፈትወካን ትደልየካን እንተኾይና፣ 10 ግዜ ምድዋል ከማን ኣየድልየካን እዩ። ስለዚ ከምዚታት ዓይነት ምልክት ተርእየካ፣ ምድዋል ከማን ደው ከተብል እዩ ዘለካ። ካልኣይ ድማ ቴክስት እዩ። ቴክስት ጽሒፍካላ ኣይትምልሰልካን እያ። እንተ መሊሳ ኸማን ብጣዕሚ ሓጺር እዩ ዝኸውን። ደጋጊምካ ከይትጽሕፈላ እያ ተረድአካ ዘላ። ተመሊሳትልካ ድማ ክልተ ወይ ሓደ ቃል ዝሓዘ እዩ። ክዛረቡኻ ዘይደልዩ ሰባት ዝምልስዎ ቴክስት ፍሉጥ እዩ ምሽ? ንስኻ ነዊሕ ጽሒፍካ ምስ ትልእኸላ፣ ንሳ ክልተ ወይ ሰለስተ ቃላት ዝሓዘ፣ እወ ወይ ኖእ ዝብል ብጣዕሚ ልብኻ ዝሰብር መልሲ እዩ። ንስኻ ፎከስ ትገብሮ ምምላስ ዘይኮነ፣ እንታይ ስምዒት ኣለዋ እዩ። ንሳ ግን ብስነ ኣእምሮ ትጻወተልካ እያ ዘላ። ንስኻ ኣኽቢርካ ነዊሕ ጽሑፍ ምስ ትልእኸላ፣ ንሳ ድማ ብኽብሪ ቁም ነገር ዘለዎ፣ ትርጉም ዘለዎ መልሲ ተዘይሃበትካ፣ ዋጋኻ ታሕቲ ኣውሪድካዮ ኣለኻ ማለት እዩ። ብርግጽ ኣባኻ ስምዒት ተለዋ፣ ስምዒት ዘለዎ ቃል እያ ትጽሕፈልካ። ነዚታት ምስትውዓል እዩ ዘለካ። ግዜኻ ኣይተጥፍእ፣ ዘይከውን ተስፋ ኣይትሕድር። ዋላ ሓደ ዓይነት ለውጢ ዘየምጽእ ተግባር ዳገበርካ ከም ዘለኻ ምስትውዓል ኣለካ። ድሌት እንተለዋ፣ ድሌት ከም ዘለዋ ዘርኢ ቴክስት ክመጸካ እዩ። ድሌት ከም ዘይብላ በዚ ጥራይ ክትፈልጥ ትኽእል ኢኻ። ሳልሳይ ድማ ኣብ ግዜኡ ትገብሮ ዶ? ንኣብነት ቴክስት ወይ ሚስ ኮል ተሪኣ ኣብ ግዜኡ ትምልስ ዶ ዝብል እዩ። ቴክስት ወይ ቻት ንኽትምልስ ክንደይ ዝኸውን ግዜ ይወስደላ? ነዚ ጽቡቕ ጌርካ ከተስተውዕለሉ ኣለካ። ንሕና ደቂ ኣንስትዮ ካብ ንፈትዎ ሰብ ተደዊሉ ይኮነን ቴክስት ምስ መጸና ኸማን ኣብ ሰከንድታት ውሽጢ ኢና ክንምልስ ንደሊ። ዘይትግደሰልካ እንተ ኾይና ግን ቀልጢፋ ዘይክትምልስ ትኽእል እያ። ወይ ድማ ከይመለሰት ክትሓድር እውን ትኽእል እያ። ስለዚ እቲ ትምልሶ ደቂቕ ብዝሓጸረ መጠን፣ ብኡ መጠን ድማ ኣባኻ ዘለዋ ድሌት ይነግረካ እዩ። ከምቲ ዝበልኩኹም እዩ፣ ትፈትወካ እንተኾይና ኣብ ዝኾነ ዓይነት ፖዚሽን ትሃሉ፣ ዋላ ቢዚ ትሃሉ፣ ኣብ ሓጺር ደቓይቕ ክትምልሰልካ እያ። ራብዓይ፣ ሓንቲ ጓል ኣባኻ ዋላ ሓንቲ ዓይነት ስምዒት ተዘይብላ፣ ንኽትፈልጣ ኢልካ ተቕርበላ ሕቶታት እንተዘይፈተወቶ እዩ። ንኣብነት፣ ፐርሰናል ዝኾነ ሕቶ ምስ ትሓታ፣ ኖርማል ክልተ ዝፋተዉ ፍቑራት ዝሓትዎ ሕቶ ማለት እዩ። ብዛዕባ እዚ ነገር እዚ ክዛረብ ኣይደልን እየ፣ ወይ ንምንታይ ከምዚ ሓቲትካኒ፣ ወይ ድማ ሓጺር ግልጺ ዘይኮነ መልሲ ትበካ ተኾይና፣ እዚ ጀሚርካዮ ዘለኻ ፍቕራዊ ርክብ መጥፍኢ ግዜ እዩ። ካብዚ ምውጻእ እዩ ዘለካ። ምስ ማንም ሰብ እኮ ኣብ ኦንላይን፣ ኣብ ቻት ከተዕልል ዝተሓተተቶ ክትምልስ ትኽእል እያ። እዚ ከቢድ ሕቶ ኣይኮነን። ኣባኻ መጺኣ ግን ከምዚ ትገብር ተኾይና፣ ብግልጺ ኣይደልየካን እየ እያ ትብለካ ዘላ። ንሳ ብዛዕባኻ ከማን ወላ ሓደ ክትፈልጥ ኣይትደልን እያ። ንሕና ደቂ ኣንስትዮ ንሓደ ወዲ ተፈቲናዮ ብጣዕሚ ኢና ብዛዕባኡ ክንፈልጥ ንጽዕር፣ ስለ ንፈትዎ ማለት እዩ። ከምዚ ዘይትገብር ተኾይና ግን ግዜኻ ተጥፍእ ኢኻ ዘለኻ። ስለዚ ክትነቅሕ ይግብኣካ እዩ። ንሳ ተዘይደልያትኒ ንምንታይ ኣነ ኣብ ዘይረብሕ ነገራት ግዜይን ጉልበተይን ዘጥፍእ? ነቲ ዝፈትወንን ዘኽብረንን ሰብየ ክፈቱን ከኽብርን ዘለኒ እምበር ኢልካ ካልእ ምድላይ እዩ ዘለካ። ሓምሻይ፣ ኣባኻ ዋላ ሓንቲ ድሌት ከም ዘይብላ ትፈልጠሉ፣ ንራኸብ ዶ ኢልካ ቴክስት ምስ ትጽሕፈላ ወይ ቴሌፎን የዕሊልኩም ንራኸብ ዶ ኢልካ ምስ ትሓታ፣ ንኸይትራኸቡ ምኽንያታት ትምህዝ እንተኾይና፣ እዚ ብቐጻሊ ምስ ዝደጋገም ዓቢ ናይ ሕቶ ምልክት እዩ። መን እዩ ንዝፈትዎ ሰብ ንኽርኢ ዘይደሊ? ቁሩብ ኣባኻ ድሌት ዘለዋ ጓል ከማን ክትረኽበካ ብጣዕሚ እያ ትህንጠይ። ስለዚ ክትረኽበካ ፈጺማ ድሌት ዘይብላ፣ ንኸይትራኸቡ ምኽንያታት ዳምጸአት ተኽብዶ ተኾይና፣ እዚኣ ምሳኻ ወላ ሓደ ስምዒት የብላን። ምሳኻ እውን ወላ ሓደ ሓድሽ ነገር ምጅማር ድሌት የብላን። እዚ ንብዙሓት ኣወዳት ኣብ ናይ ፍቕሪ ህልኽ የእትዎም እዩ። እዚ ግን ግዜኡ ሓሊፉ እዩ። ሕጂ ሰብ ነቒሑ እዩ። ነቲ ዝግደሰልካን ዝፈትወካን ዘኽብረካን ሰብ ኢኻ ክትመርጽ ዘለካ። ሓንቲ ጓል ኣባኻ ስምዒት ዘይብላ ተኾይኑ የብላን እዩ፣ ካልእ ዴፊኒሽን የብሉን። ካልኦት ንዓኻ ዘኽብራን ዝፈትዋን መሊኤን ኣለዋ። ውጻእ፣ ተላለይ፣ ክብረት ዘለዋ ድማ ክትረክብ ትኽእል ኢኻ። እምበር ክረኽበካ ኣይደልን እየ ትብለካ ጓል ዋላ እንተኸደት እዩ ንዓኻ ዝሓሸ። እዛ ቪድዮ ተፈቲኹማ ላይክ፣ ሼር፣ ሳብስክራይብ ግበሩ ኢኹም። ሕቶ ርእይቶ ተለኩም ድማ ኣብ ታሕቲ ጸሓፉለይ፣ ክርእዮ እየ፣ ክምልሰልኩም እየ።